ዘመናት ከተማታት ከም ናይ ንግድን ባህልን ሓደሽቲ ምዕባላታትን ርክባትን ዝፍጠረለን ናይ ደቂ ሰባት ምንጪ ብሉጽ ሓሳባት እየን። ኣብዚ ዘለናዮ ዘመን ከተማታት ብውሕሉል ኣገባብ ንሰብ ብዝምችእን ይንደፋ። ምስራሕ እዘን ከተማታት ኣብ ትሕቲ ቅርጺ ወይ ድማ ኣብ ህንጻታት ጥራይ ኣይምርኮስን። ምኽንያቱ ንብዙሕ ጽላትን ምንቅስቓስን ኣብ ግምት ክኣቱ ይግባእ። ሓምላይ ከባቢ፣ ንጹህ ኣየር፣ ምቹእ ዝፈጥር ከፋት ቦታታት ኣብ ግምት ይኣቱ። ብዘይካዚ ነቲ ካብ ፋብሪካታትን ተሽከርከርትን ዝወጽእ ዝተበከለ ኣየር መግትኢ ይሕሰበሉን ይስራሓሉን። እሞኸ ነዚ መግትኢ ዝኸውን ነገር እንተ ሃልዩ ገረብ ከተማታት ምትካል ይኸውን። ከተማ ኣስመራ ግሩማት ህንጻታት እትልለ ዓለምለኻዊት ከተማ እያ። ኣብ ጎደናታት እዛ ከተማ ብኽልተ ወሰናስን እቶም ውቁባት ህንጻታት ብብዝሒ ተተኺሎም ዝርከቡ ኣግራብ ስየን ጃካራንዳን መለለይኣ እዩ። ድሕረ ባይታ ኣግራብ ከተማ ኣስመራ ብፍላይ ከኣ ቅድመ መግዛእቲ ጥልያን እዛ ከተማ ከመይ ዓይነት ኣግራብ ወሓይዛትን ነይሮማ ዝብል ኣገዳሲ ሕቶ ምቕራብ ጽቡቕ እዩ። ሕራይ ኣቶ ኪዳነ፣ ነዚ ኣስመራ በጺሓቶ ዘላ ናይ ምግራብ ተኽእሎታት ከመይ ኢሉ እዩ ጀሚሩ? ቀደም ከ ከመይ ዓይነት ኩነታት ነይሩ? ኣስፍሕ ኣቢልካ ንገረና እስኪ። እንታይ መሰካ፣ ድሕረ ባይታ ከተማ ኣስመራሲ ምስ ምእታው መግዛእቲ ጥልያን፣ ካብ ስፍሓት ናይ ሃገርና 30 ካብ ሚእቲ ብኣግራብ ተሸፈነ እዩ ነይሩ። ሽዑ እዋን ሃገርና ንክትሪኣ ተብህግን ብዙሕ ኣግራብን እንስሳ ዘገዳምን ዝነበራ እያ ነይራ። ብኡ መሰረት ድማ እዛ ናይ ሎሚ ርእሰ ከተማና ኣስመራ ሰለስተ ዓበይቲ ሩባታት ነይሮማ። ንሳቶም ከዓ እቲ ሓደ ሩባ ጨውተ ይበሃል፣ እቲ ሓደ ሩባ ሸኻፍርትት፣ እቲ ሓደ ከዓ ሩባ ማይ ድገመት እዩ ዝበሃል። ሕጂ እቲ ሩባ ጨውተ ዝበሃል ካብ ከባቢ ፓርክ ሰማእታት ንሰሜን፣ ፓርክ ሰማእታት ንሰሜን ተበጊሱ ብጎላጉል ማጭሆት ገይሩ ማይ ጥምቀት እዩ ዝሕወስ። ኣብኡ ተሓዊሱ ምስ ማይ በላ ይሕወስ። ብድሕሪኡ ከዓ ንሰሜን ኣንፈቱ ሒዙ ኣብ ቤተክርስትያን ሉተራን ዕዳጋ ሓሙስ ኣብ ሉተራን ማለት እዩ። ኣብኡ ምስ ማይ በላ ይሕወስ። እዚ ሩባ ጨውተ ሓጋይን ክረምትን ዝውሕዝ ዝነበረ ኮይኑ ኩሉ ልዕሊ 60 ዕድመ ዘለዎ ዘረጋግጾ እዩ። ማለት ክሳዕ ትማሊ ውሕጅ ከም ዝነበረ ዓመት ሙሉእ ዘይነጽፍ ምንባሩ ከም ዓበይቲ የዘንትዎ እዮም። ሕጂ እቲ ካልኣይ ከዓ ሩባ ሸኻፍርትት እዩ። ሩባ ሸኻፍርትት። እዚ ሩባ ካብ በረኽቲ ጎቦታት ጎቦ ጸሊም እንዳ ራእሲ ተበጊሱ በዚ ገደና ዝበሃል ሸኻፍርትት ሓሊፉ ብመደበር ገይሩ ንሩባ ቀይሕ ፋላሰ ጠጠው እዩ። ንኢድ ጸጋም ንገዛ ብርሃኑ፣ ንኢድ የማን ንገዛ ብርሃኑ ገዲፉ ኣብ ማይ በላ ይሕወስ። እቲ ሳልሳይ ከዓ እዚ ሩባ ማይ ምዳገት ንብሎ እዩ። እዚ ሩባ ከዓ ካብ መስሓል ወይ ከዓ ዓዳኩዕ ተበጊሱ ብመንጎ ገዛ ኣስማ ኣቢሉ ቅዱስ ቤተክርስትያን እንዳ ገብርኤል ሓሊፉ ንገዛ ጣላ ኣቱ። ብላዕሊ በኽርያ ከዓ ድመፁ ኣለዉ ወሓይዝ። ምስኦም ተሓዊሱ ኣብ ሩባ ቦጠሎኒ ይሕወስ። ሩባ ቦጠሎኒ ምስ ተሓወሰ ንኣባሻውሉን ንዕዳጋ ሓሙስን ንክልቲኤን ፈልዩ ኣብ ማእኸለን ኣብ ማእኸለን፣ ኣብ ማእኸለን ኣሎ ንሱ። እወ። ንምሕረት ስጋ ንጸጋም ገዲፉ ኣብታ ሉተራን ቤተክርስትያን ከዓ ኣብኡ ይሕወስ። ሕጂ ሰለስቲኦም ሩባታት ብሓንሳብ ይመፁ። ኣብኡ ይሕወሱ ማለት እዩ። ስለዚ እዚአን ሩባታት እዚአን ካብ ዝተፈላለየ ታሽሙ መፅአን ኣብ ሓደ ቦታ ክራኸባ ንርእየን ኣለና። ሽዑ ከ ናበይ ገፀን እየን ዝኸዳ ነይረን? ካብኡ ተበጊሰን ብመንገዲ ማይ በላ ኣቢለን ዓዲ ሰግሮ ከዳ። ካብ ዓዲ ሰግሮ ንጻዕዳ ክርስትያን፣ ካብ ጻዕዳ ክርስትያን ንዓዲ ያዕቆብ፣ ዓዘጋ ዓዲ በነይ፣ ዓዲ ቢደል ገይረን ዞባ ማእከል ወዲአን ናብ ዞባ ዓንሰባ ናብ ዓዲ ንኣምን ከዳ። ካብኡ ናብ ምስ ሩባ ዓንሰባ ይሕወሳ ማለት እዩ። ጽቡቕ። ሕጂ እዘን ሩባታት እዚኣተን ኣብ ኣስመራ እዩ ምንጨን ነይሩ፣ ከምቲ ኣቐዲምካ ክትገልጾ ዝጸናሕካ ማለት እዩ። ሕጂ ኣስመራ ኣብ ምግራብ እንታይ ታራ ተጻዊቱ? እንታይ መስለካ፣ እቲ ቀንዲ ክተገርብ ዝኾንካ ማይ እንዲ ዘድልየካ። ስለዚ ነዚ ኩሉ ምንጪ ማይ፣ ነዚ ኩሉ ምንጪ፣ ነዚ ከተማ ኣስመራ ሲ እዘን ወሓይዝ እየን ነይረን። ክሳዕ ሕጂ እውን ንሳተን እየን። ምክንያቱ ኣስመራ ፈልፋለ ማይ ስለ ዘለዋ ብኡ እየን ዝኸዳ ዘለዋ። ኣብ ውሽጠ ፈልፋል ማይ ኣለዋ። እወ፣ ኣብ ዕቑር ማይ ኣሎ። እቲ ዕቑር ማይ ከዓ እቲ ቀደም ወሓዚ ዝነበረ እዩ። ስለዚ ካብኡ ተበጊሱ ሕጂ ኣብ ማይ ጥምቀት ኣሎ ዒላታት፣ ኣብ ሲኖማኖማ፣ ኣብ ከባቢ እንዳ ሕርሻ ዘሎ ትሕተ ባይታዊ ማይ መሰረቱ እዘን ሩባታት እየን ክንብል ንኽእል ኢና። ምስቲ ወሓይዝ ዓበይቲ ጫካታት ከዓ ነይሮም። ጫካታትን ሩባታት። ሕጂ ዓበይቲ ኣግራብ ነይሮም፣ ከም በዓል ጽሕዲ ሃገርና፣ ኣውሊዕ፣ ጨዓ፣ ዓጋም። ከተማ ኣስመራ ምስ ምምጻእ መግዛእቲ ጥልያን ብዙሕ ለውጥታት ገይራ እያ። ገለ ካብኡ ድማ ምስራሕ ህንጻታት፣ ጽርግያታት፣ መንገዲ ባቡር፣ ተለፈሪካ፣ ብሓፈሻ ኩሉ ትሕተ ቅርጺ ኣስመራ ክጥቀስ ይኽእል። ጎኒ ጎኒ እዚ ዕማም እዚ ምግራብ እዛ ከተማ ከም ሓደ መትከል ተታሒዙ ተጀሚሩ። ንከተማ ኣስመራ ብጽባቐኣ መሳጥን ንኽትነብረላን ንኽትበጽሓን እተብህግ ኩሎም በጻሕታን ነበርታን ይምስክሩ። ጽባቐ ናይ ኣስመራ ግን ውጽኢት ናይ ህንጻታት ጥራይ ኣይኮነን። እንታይ ደኣ እቶም ኣብ ቀጽርታታ ዝርከቡ ከም ኩሕሊ ዘመልክዕዎ ኣግራብ ኣስመራ፣ ከም በዓል ስየን ጃካራንዳን ካልኦትን እዮም። እዞም ኣግራብ እዚኣቶም ነቲ ከባቢ ካብ ብከላ ኣየር ብምንጻህ ነቶም ኣብ ትሕቲአን ክዕርፉ ዝደልዩ ዓቢ ጽላል ይልግሱ። ክቡራት ተዓዘብትና፣ ንጆሜትራ ጴጥሮስ እየ ኣብ ጎነይ ኣምፅኤ ዘለኹ። ጆሜትራ ጴጥሮስ ኣብ ምህንድስና ናይ ኣስመራ ይኹን ኣብ ዝተፈላለዩ ቦታታት ብዙሕ ኣበርክቶ ዝገበሩ እዮም። ንነዊሕ ዓመት ድማ ምስ ጥልያን ስለ ዝሰርሑ ከዓ ዝያዳ ኣፍልጦ ናይ ከተማ ኣስመራ ክህልዎም ስለ ዝኽእል ናብኦም መፅየ ኣለኹ። ከተማ ኣስመራ ብዓይኒ ገረብ ከመይ እያ ጆሜትራ? ዝኾነ ኮይኑ ብዛዕባ ገረብ ክንዛረብ ከለና ግን ኣቐዲምና ብዛዕባ ከተማ ኢና ክንዛረብ ዝግብኣና። ምክንያቱ ከተማ ቅድሚ ምስርሑ፣ ናይ ኣስመራ ጉዳይ፣ ከተማ ኣስመራ ብሕግን ብኣዋጅ ሕግን ዝተፈጥረት ከተማ እያ። መልክዓ ከዓ ንሱ እዩ። ስኢላ ብስምዒት ዝተፈጥረት ከተማ ኣይኮነትን። እዚ ድማ እንታይ እዩ? ንዓ እንታይ ሂባ? ስርዓተ ሕጊ ስለ ዝለበሰት፣ ኩሉ እቲ ኣብኡ ዘሎ ትሕተ ቅርጻ ይኹን፣ ኣትክልታ ይኹን፣ መናፈሻ ይኹን፣ መዘናግዒ ይኹን ተጸኒዑ እዩ፣ ብመጽናዕቲ እዩ። እዛ ከተማ እዚኣ ቅዳሕ ናይ ዓዲ ጥልያን ከተማታት እያ። በቲ ሕጎም፣ በቲ ዲክሪ፣ በቲ ፕሮክላሜሽን ናይ ህንጻ ዘውፅዎ ሕጊ እያ ተሰሪሓ ኣስመራ። ኣትክልቲ ዘሎ ኣብ ከተማታት ናይ ጥልያን መናፈሻን መዘናግዕን ፓርክን ዘገርም እዩ። ከምኡ ሓሳብ ገይሮም እዮም ኣስመራ ሰሪሖም። ኣብዚ ሕጂ ዳርጋ 39 ዝኾና ክስታይ ኣለዋ። ባዶ ቦታ ኣሎ። ማለትሲ መዘናግዒ ክኸውን ነትክልቲ፣ ንገረብ፣ ንዕምባባ ክኸውን ዝኽእል 39 ኣሎ። ኣብቲ ግዜኦም ከዓ ነይሩ ሓቂ ዘረባ ሓይሽ። ምክንያቱ ቀስ እንዳበለ እንዳበረሰ በቲ መግዛእቲ እንዳመፀ እንዳበረሰ ዝኸደሉ እቲ ካልእ ከዓ እንዳተሓለወ ከዓ ፀኒሑ ኣሎ። ከምዚ ሕጂ ናይ ኮሚሳርያቶ፣ ኮሚሳርያቶ ልቢ ናይ ኣስመራ እያ። እዚ ጋርደን እዚ ኣብ ዘለና ሕጂ እዚኣ ትመስለና ምሽ እዚኣ ግን ኣይኮነን። እዚ ክሳዕ ኣበይ ዝኸይድ ነይሩ? ክሳዕ ካቴድራል። ደሓር እዮም እቶም ነቲ ከተማ መሬት እንዳሃቡ፣ ቆሪፆም እንዳሃቡ፣ እንዳቆራርፁ ዝሸጥዎ ዝሃብዎም ጌጋ ዝተገብረ እዩ። ኣፅናዕቲ እዮም፣ ምሁራን እዮም፣ ዝተማሃሩ፣ ተመክሮ ዘለዎም ብዛዕባ ኣግራብ ኣፅኒዖም እዮም ኣምፂኦም። እንትን ኣትክልቲ ኩለን ናይ ዕምባባ ይኹና፣ ናይ ቆፅሊ ይኹና፣ ናይ ፅላል ይኹና ኣፅኒዖም እዮም ገይሮም። ሕጂ እዚ ኦሊያንድራ ዝበሃል ዘለኣለም ኣይመውትን እዩ። እቲ ቀዳምነት ክንገብሮ ዝግብኣና እዚ ሳይት ኤንድ ስፒሺስ ሰሌክሽን ኢና ንገብር። ማለት እቶም ዝግረቡስ እንታይ ዓይነት እዮም፣ ኣበይ ቦታ ክነፅንዕ ኣለና። እሱ ምስ ኣፅናዕና ኢና ደሓር እቶም ዝትከሉ ክንመሚ ንኽእል። ስለዚ ሕጂ እቶም ኣብ ከተማ ዝትከሉ ሓደ ንግርማ ከተማ ዘፀብቑ ክኾኑ ኣለዎ። ግርማን መልክዕን ከተማ ዘፀብቑ ክኾኑ ኣለዎ። ካልኣይ ከዓ ዓመት ሙሉእ ኣቑጽልቶም ዘይረግፍ ክኾኑ ተመረጽቲ እዮም። ሳልሳይ ከኣ ምስ ተተኽሉ ማርሻቤዲ ዘየበላሽዉ ከም በዓል ስየን ሽባኻን እንተኾኑ ተመረጽቲ እዮም። ሕጂ እቶም ዓመት ሙሉእ ኣግራብ ኣቑጽልቶም ዘየርግፉ ዝበልኩኻ ከም በዓል ሂቢስከስ፣ ጅራንቱላ፣ ተኮማታ ዝበሃሉ እዞም ቆሪጽካ ትትከሉ እዮም። ንሳቶም ሕጂ ዓመት ሙሉእ ኤቨርግሪን እዮም ማለት እዩ። ኣብ ክፍሊ ሕርሻ ካብ 52 ክሳዕ 60ታት ኣብቲ ክፍሊ ሕርሻ ዲፓርቲሜንቶ ናይ ኣግሪኩልቱራ ዝበሃል ክፍሊ ሕርሻ ኣብዚ ሕጂ ክፍለ ሃገር ዝነበረ ቦታ ኣብኡ እዩ ነይሩ። ኣብኡ ነይሩ ቤት ጽሕፈት ክሳይ ነይሩ። ናይ ኩሉ ኣትክልቲ ብፍላይ ናይ ደቂ ሃገር ኣትክልቲ ሽም ላቲን፣ ሽም ጥልያን፣ ሽም ትግርኛ ነይሩ። ኣበይ ኣሎ እቲ መጽሓፍ ሕጂ ይገርመካ እዩ። ፂኦሞ እቲ ሓደ ወስድ፣ እቲ ሓደ ምንጥል፣ እቲ ሓደ ዝእርንብ የለን። ናይ ኣርካይቭ፣ ናይ ሰነድ ኣቀማምጣ፣ ናይ ሰነድ ምዕቋር ክእለት ኣይነበረን። ድሓር እቲ መንግስታት ከዓ እንዳተለዋወጡ ከይዶም ጃንሆይ መፁ፣ እቲ ሓደ መፀ፣ ኩሉ እዚ ኩሉ ካብ ፌደሬሽን ናብ ጃንሆይ ሓለፈ። ብዙሕ ገልጠምጠም ስለ ዝበለ እቲ ኣንድነት ምስ ኣተወ ብዙሕ መፅሓፍቲ ጠፊኡ። ናይ ኩሉ ኣግራብ ናይ ኤርትራ ገረብ ወዲ ዓዲ ብምሉኡ ላቲናዊ ሽም፣ ሳይንቲፊክ ማለት እዩ፣ ኢጣልያዊ ሽም፣ ናይ ትግርኛ ሽም ነይሩ። ኣነ ባዕለ ነይረ። እዚታት ሕጂ ብምጥፍኡ ርኢኻ ብዙሕ ሃብቲ ጠፊኡና ኣሎ ማለት እዩ። ብከተማና ብብዝሒ ዝርከቡ ስየን ሽባኻን እዮም። እዚኦም ስየን ሽባኻን ከምቲ ኣቐዲምካ ክትገልጾ ዝጸናሕካ ግርማ ሂቦማ ዘለዉ ንከተማ ኣስመራ እዮም። ክንደይ ዕድመ ኣለዎም? ብ1939፣ 1940 እዮም ተተኺሎም። ሕጂ ልዕሊ 80 ዓመት ዕድመ እዩ ዘለዎም። ዕድሚኦም ልዕሊ 80 ዓመት ኮይኑ ብዙሕ ስራሓት ናይ ህንፃ ትሕተ ቅርፂ ስራሕሉ ዝነበረ፣ ገዛውቲ ብብዝሒ ስራሕሉ ዝነበረ ግዜ ሽዑ እዮም ተተኺሎም። ሕጂ እንታይ እዩ ፍልይነቶም ንዝብል ከዓ ሓደ ሽባኻን ስየን ዘለዉ ከባቢ እንተሪእና እቲ ማርሻቤዲ ኣይባላሾን እዩ። ምክንያቱ ሰራውሮም ንታሕቲ ስለ ዝኾኑ። ሓደ እዚ እዩ። ካልእ ነቲ ከተማ ከዓ ፅባቐ ግርማ ዝህቡ እዮም፣ ደጉልሑ እዮም። እዚ እውን ፍልይነቶም። ሳልሳይ ከዓ ብተዛማዲ ኣብ ጥንኩር ኩነታት ከዓ ናይ ምፅዋር ዓቕሞም ከዓ ዝሓሸ እዩ። ናይ ማይ ናይ ምፅዋር ዓቕሞም። እቲ ተተኺሎም ከዓ ነዊሕ ዕድመ እዮም ዝገብሩ። ጽባቐ ናይዛ ከተማ ምስ ኣግራብ ዝተተሓሓዘ ካብ ኮነ፣ እዞም ኣግራብ እዚኦም ድማ ካብ ዝትከሉ ከባቢ 90 ዓመት መሊኦም ይርከቡ። ኣብዚ እዋን እዚ መብዛሕትኦም ኣብ ጽቡቕ ቁመና ክህልዉ እንከለዉ፣ ገለ ውሑዳት ግን ኣብ እርጋን በጺሖም እዮም። ገለ እውን ተተኪኦም እዮም። ነዚ ናይ ከተማ ገረብ ከም ዘለዎ ክቕጽል ዘኽእል ምኽንያት እንተሎ እዚ ዝስዕብ እዩ። ሕራይ ክቡራት ተዓዘብትና፣ ኣብ መደበር ፈልሲ ቤተ ገርግሽ ኢና ዘለና። ቤተ ገርግሽ ካብተን ፈለማ ዝነበራ መደበር ፈልሲ ኣብ ኤርትራ እያ። እዚኣ መደበር ፈልሲ እዚኣ ድማ ንብዙሓት ከተማታት ንመወቀቢ ዝኸውን ኣታኽልቲ ትልግስ እያ። ዝያዳ ሓበሬታ ድማ ኣብ ውሽጢ ኮይና ክንሪኦ ኢና። ምሳይ ንዑናይ። እዛ ዳስ እዚኣ ሼድ ሃውስ ኢና ንብላ። ዳስ እያ ኸዓ ኩሉ ግዜ ናይዚ ከተማ ንመልክዕ ናይ ግርማ ተኽሊ ኢና ነፍልሰላ። ዓመት ምሉእ ከኣ ንዕድል። ኩሉ ሰብ ናይ ምሉእ ኤርትራ ኣብ ሃገር ዘሎ ምሉእ ካብ ጀካ ካብ ዓሰብ ካብዚኣ መደበር ፈልሲ እዚኣ ዘይወስድ የለን። ሂቢስካስ እዩ ትበሃል። ሂቢስካስ ብካቲን ጌርና ቆሪጭና ኢና ነጽድቖ። ክብድ ዝበለ ታሽሙ እዩ ዘለዎ። ትሪትመንት ኣለዎ፣ ክንክን ኣለዎ። ሕጂ ነዚ ቁሩብ ኣጽፍፍ ኣቢልና ቆር ምስ ተቖርጸ ኣዝፍፍ ነብሎ። ብድሕሪኡ ኣብዚ ፕላስቲክ ቲዩብ እዚ ኣብ ናይ 20 ፕላስቲክ ቲዩብ 20 ሰንቲሜተር ነእትዎ። እቲ ኣብኡ ዝኣቱ እቲ ሓመድ ምስ ተዳለወ፣ እቲ ሓመድ ክዳሎ ከሎ ከኣኒ፣ እቲ ሓመድ ብኸመይ እያ ትዳሎ? ክልተ ሓመድ፣ ሓንቲ ድኹዒ፣ ሓንቲ ሑጻ። ኩሉ ከኣ ዝተነፈየ እዩ። ነዚኣ ምስ ተነፈየት፣ ማይ ኣስይ ኢልናያ ንቕኒ፣ ነዚአን ሽኡ ከካብቲ ደለኦን ካብታ ኣደ ቆሪጭና ንተኽሎ ማለት እዩ። እዚኣ ሂቢስካስ ትበሃል። ሂቢስካስ እዚኣ። እወ፣ ኦሊያንድሮ እየን ዝበሃላ። ኦሊያንድሮ። ኦሊያንድሮ በሃላ። እዚአን ከዓ ጽቡቕ ዕምባባ ኣለወን። ከመይ ዓይነት ዕምባባ? ብጫ? ዕምባባ ሰለስተ ኣርባዕተ ዓይነት እየን። ኣብ ሓንቲ ገረብ፣ ኣብ ሓንቲ ዕምባባሲ ክልተ ሰለስተ ዕምባባ ይረአ እዩ። ጽቡቓት እየን። ኣብ ኩሉ ከተማ ኣለዋ። ንኣብነት ኣብቲ ሚኒስትሪ ናህና ኩሉ እቲ ሊንያ ካብታ ሚኒስትሪ ጀሚርካ ክሳብ ኤክስፖ ከምዚ ኣሎ። እዚ ዓይነት እዚ ኦሊያንድሮ ዝበሃል ኣሎ። ኦሊያንድሮ ይበሃል እዚ። እወ። እዚኣተን ከዓኒ ጀራንቱላ እየን ዝበሃላ። ካብ ቀደም ኣብዚ ከተማ ጸኒሐን፣ ንኣብነት ኣብ ሲቲ ፓርክ ኣሎ፣ ኣብቲ ሊንያ ናይ ሲቲ ፓርክ ኣሎ። ሕጂ ከመን እየን ጽቡቓት፣ ማለት ሲ ናይ ግርማ ተኽሊ ኸኣ እዩ እዚ። ዝጸንሐ እዩ፣ ጽቡቕ እዩ፣ ተጻዋርነት ናይ ማይ ኣለዎ፣ ንመልክዕ እውን ብጣዕሚ ምልኩዕ እዩ። እወ። ሕጂ ማይ ብዙሕ ኣየድልዮን እዩ። ብወ ብዙሕ ማይ ኣብ ሲነማ ሮማ፣ ሲነማ ሮማ ብምሉእ ዘሎ እሱ እዩ። ተጻዋርነት ናይ ማይ ኣለዎ። ኦኬ። እዚአን ከዓ እዚአን እተን ብጫ ፊዮሪ ዝገብራ። እወ፣ እዚአን ከዓ ብጫ ፊዮሪ ገብራ፣ ቶኮማታ እየን ዝበሃላ። እዚአን ከዓ ተደሊኻ ሓረግ ክትገብረን ትኽእል። እንተደሊኻ ኣኽቢብካ ናይ ግርማ ተኽሊ፣ ናይ መልክዕ፣ ናይ ገዛኻ፣ ናይ ካንሸሎ ክትገብረን ትኽእል። እዚአን ዓይነት እዚአን። እዚአን ከዓ፣ እዚኣተን ከዓኒ ስፓቶዲያ እየን ዝበሃላ። ስፓቶዲያ እየን ዝበሃላ። ጽላል ከጽልላ ይኽእላ እየን። ዕምባበአን ከዓ ጽቡቕ ዕምባባ ገጅፍ ግጅፍ ዝበለ ቀይሕ ኣለወን። እዚአን ብዘርኢ እየን፣ ብዘርኢ፣ ብሲድ እየን፣ ብሲድ እየን ዝረኣ እዚኣተን። ኦኬ። እወ። ሕጂ ኣብ ሱሩ ከመይ እየን እዚአን? ሕጂ ሱሩ ቁሩብ ሱር፣ ቁሩብ ወሱር ኣለዎ። እዚ እንድሕር እቲ ሱርሲ እንታይ መስለካ? ካብ 60 ንታሕቲ ገጽካ እንድሕር ኩዒትካዮ ነቲ ጉድጓድ፣ እቲ ሱር ንታሕቲ ገጹ እዩ ዝኸይድ። ካብ 60 ንላዕሊ እንተኾይኑ ግን ንላዕሊ ማይ ደልዩ ንላዕሊ ገጹ እናወፀ ከሎ፣ እቲ ሱር ንማርሻበዲ ገጹ ከጸግም ይኽእል። ን60 ሜትሮ። ካብኡ ንታሕቲ ጉድጓድ ክትኩዕቶ ኣለካ። እወ፣ እወ፣ ጎኑ ከምኡ፣ ቁመቱን ጎኑን ካብ 60 ክሳብ ሜትሮ ትኩዕቶ። ሕጂ እቲ ሱር ንታሕቲ ገጹ ጥራይ ዝኸይድ። ኦኬ። ሕጂ ክፍንቅል ኣይክእልን እዩ። ንሰን እየን፣ እዘን ከመን እየን? እወ፣ ከመን እየን። እዚኣተን ከዓ መጓምቢልያ እየን ዝበሃላ። መጓምቢል ይበሃል፣ ኣብዚ ከተማ ዝጸንሐ እዩ፣ ናይ ቀደም እዩ። ከምዚ ዓይነት ሓሙሽተ ዓይነት ኣለና፣ ከምዚ መጓምቢል። ብጫ፣ ዝተፈላለየ ዓይነት፣ ሓሙሽተ ዓይነት፣ ብጫ ዕምብብ፣ ጻዕዳ ድዕምብብ ኣለና። ከምዚ ሓውሲ ኣራንሾ ንኹን ዝበለ ኣለና። ቀይሕ ድሙቕ ከዓ ኣለና። እዚአን ከዓ ናይ ግርማ ተኽሊ እየን። እዚአን ኤሰር እየን ዝበሃላ። ኤሰር። ብዘርኢ እየን ዝበቑላ። ኣብቲ ፑሽኪን ከባቢ ካብቲ ክቢ ኢና ኣሪና ኣምፂእናየን። ሕጂ ጽቡቓት እየን። እዚአን ከዓ ናይ ግርማ ተኽሊ እየን። መልክዐን ጽቡቕ፣ ኩሉ ነገራተን ጽቡቓት እየን። ኤሰር ይበሃላ። ጽቡቕ። እወ። ኤሰር እየን እዚአን። እወ። እዚ ከዓኒ ስየ እዩ። ስየ ኣብዚ ከተማ ኣብ ቀደም ዝጸንሐ እዩ። ኣብ ጎደና ሓርነት ኣሎ። እዚ ኣብ ከተማ ኣስመራ ዘሎ ኩሉ ስየ በዚ ፊንላንድ ሚስዮን ገጽካ ትኸደሉ ኣሎ። ኣብቲ መቓብር ሓርበኛታት ኣሎ። ከምኡ ኢልካ ንገጽ ደውርድ ኩሉ ኣብ ባሕቲ መስከረም ኣሎ። ብምሉእ ካብዛ መደበር ፈልሲ እዚኣ እየን ዝኸደ እዩ። ሕጂ ተካኢ ማለት እዩ። እወ፣ ተካኢ እዩ፣ ተካኢ እወ። ካብዚ ጎደና ሓርነት ይኹን ኣብ ካልእ ጨናፍር ኣሎ እንዶ፣ ካብኡ ኣሪና ክልተ መዓልቲ ሰለስተ መዓልቲ ጭጭፍ ጭጭፍ ኣቢልና ሓጺብና ነንቅጾ። ደሓር ከምታ ዝሓበርኩኻ ከኣ እታ ፕላስቲክ ቲዩብ ሓመዳን ሑጻን ገለመሊኣን ምስ መልአት ከኣ ብምልእታ ነታ ሲድ ኣብኣ ንገብራ። ብኸምኡ እዩ ዝፈልስ እዚ ስየ እዚ። ናይ ብሓቂ ከኣ እቲ ካብቲ ሓደ ናይ ማይ ተጻዋርነት ኣለዎ፣ ካልኣይ ከኣ ነዚ ከተማ መመልክዒ እዩ። ነዚ ኩሉ ከተማ ኣመልኪዕዎ ዘሎ እዚ ስየ እዩ። ስየ። ኣብኡ ዝጸንሓና እዩ። እዋ። ኣብ ከተማ ዝነበረ። ጽቡቕ። ሕጂ ነዚ ወላ ከምዚ 60 ሴንቲሜትር ስጋብ 100 ሜትሮ? ካብኡ፣ ካብ ሜትሮ እዚ፣ ካብ ሜትሮ ንላዕሊ። እዚ ሕጂ እቲያ መፍለሲት እያ እምበሪ፣ እቲያ መፍለሲት እያ እምበር፣ እቲያ ኮንቴይነር ናታ ዓባይ እያ። ካብዚኣ ዳርጋ 40 ሴንቲሜትር ንታሕቲ ትኸውን ገጃፍ እያ እታ ኮንቴይነር። እዋ፣ እቲያ መትሓዚታ። እታ መትሓዚታ። እዚ ግን መፍለሲ ጥራይ። እዚኣ እታ ፈልሲ እያ። እዋ፣ ሕጂ ኣብ ካልእ ቦታ ኣለኩም ማለት እዩ? ኣብ ካልእ ቦታ ኣለና፣ ኣብ ካልእ ቦታ ኣለና። እዋ። እዚ ሕጂ ንቕጽል እንዲና ዘለና ኣብቲ ስየ፣ እቲ ዓንተቦይ ዝርኤናዮ፣ ቅድም ዝርኤናዮ መፍለሲ እዩ። መፍለሲ እየን። እዚአን ግን፣ እወ፣ እዚአን ግን ንአአን መዕበይ እየን። እዚኣተን፣ እዚአን ልክዕ ከምዚኣ ምስ ኮነ እየን ካብዛ ፕላስቲክ እዚኣ፣ ካብዛ ድወፃ ማለት እዩ። እተን ደዓበያ ኣብ ሙሉእ ከተማ ኤርትራ ዘሎ ከምዚኣ ምስ ኮነት ኢና ንዕድለን። እተን ኣብታ ውሽጢ በቃ ልክዕ ከምዚኣ ምስ በፅሓ እየን ንዕደላ። እቲአን ግን መፍለሲ እየን እተን ፕላስቲክ። እቲ ግዜ እቲ ስየ መዓልቱ ምስ ኣኸለ ባዕሉ እዩ ዝነቅጽ። ሕጂ ምስ ነቐጸ ዳርጋ ጥርሑ ምስ ተረፈ ምስ ምሕዳር ዞባ ማእከል ብምርዳእ ይእለ ማለት እዩ። ምስ ተኣለየ ሕጂ ከም ብሓድሽ ጉድጓድ ተኳዒቱ፣ እቲ ጉድጓድ ሓመዱ ተቐይሩ፣ ንሕና ከኣ ነቲ ፈልሲ ክሳብ 3 ዓመት ኣብ መደበር ፈልሲ ኣጽኒሕና ኣምጺና ንተኽሎ። ምስ ተኸልናያ ጋብያ ንገብረሉ፣ ብድሕሪኡ እቲ ምዕባለ ክመጽእ ዝኽእል። ኣስመራ ውሽጢ ከተማ ሰንጢቖም ዝሓልፉ ሰለስተ ወሓይዝ ነበሩ። ንሳቶም ከኣ ሩባ ጨውተ፣ ሸኻ ፍልትት፣ ማይ ድጋመት እዮም ነይሮም። እዚኦም ተደብዮም ግን ከኣ ዘይተቐብሩ ወሓይዝ ከተማ ኣስመራ ከም ትሕተ ባይታ ማይ ንኣግራብን ኣቑጽልትን ምንጪ ክኾኑ ከም ዝኽእሉ ይግመት። ወትሩ ገረብ ወይ ተኽሊ ክለዓል እንከሎ ጉዳይ ማይ ምስኡ ተተሓሒዙ ዝሕተት። ልክዕ እዩ፣ እዞም ኣግራብ ከተማ እዚኦም ተጻዋርነት ናይ ማይ ኣለዎም። ሓፈሻዊ ጉዳይ ማይ ናይዚኦም ኣታኽልቲ እንታይ ክግበር ይከኣል? ማይ ኣይተሳእነን። እዚኣ ሕጂ ብዛዕባ ማይ እንድሕር ዝዛረብ ኮይኑ ሰብ ኣነ እቃወሞ እየ። ማይ ዘይተኣደነ ማይ ኣሎ ኣብቲ እንዳ ዓሳ። ዘይተኣደነ። መካይን ኣምጺኻ ወሪድካ ምስታይ እዩ። ማይ ናይ ጨው እዩ ዘድሊ እምበር ማይ ጽሩይ ኣይኮነን። እቲ ስትሪትድ ዎተር ንምስታይ እዩ። እቲ ንኣትክልቲ ዝኸውን ግን ኣሎ፣ ሙሉእ ኣሎ። ዒላታት ኣሎ፣ ሃብታም። ሕጂ እዚ ኣስመራ ኣብ ማይ እንድሕር መጺኻሲ ትሕተ መሬት ማይ ኣለዋ። እወ፣ እዛ ዝብለካ፣ ዝበሃል። እወ፣ እዛ ላይን። ጥቓ እንዳ ዓሳ ጥራይ ዘይኮነስ ብዙሕ ቦታታት ኣሎ። እወ፣ ምኽንያቱ ስለ ምንታይ ሕጂ ከምጻልካ እወ። ምኽንያቱ መብዛሕትኡ መሬት ናይ ኣስመራ ላተራይት እዩ። ላተራይት ማለት እቲ ቀይሕ ጸጸር፣ ቀይሕ ሓመድ ዘሎ እወ። ንሱ እዩ። ካብ ናይ እሳተ ጎመራ ዝወፀ እዩ። እወ። ካብ ቮልኬኖ ኤራፕሽን ዝወፀ እዩ። ፍሉሕ ሓፂን፣ ፍሉሕ መሬት። እሳተ ጎመራ። እዚ ሰብ እዚ ሕጂ ማይ ክሃርም ከሎ ዎተር ትራፒንግ ሶይል ይበሃል። ይዕቅቦ ነቲ ዓቃቢ እዩ። ትሕቲኡ እንታይ ኣሎ? እቲ ጸሊም እምኒ እንዲ ዘሎ ፍጥረት ናይዚ ጂኦሎጂካል ፍጥረት ናይዚ ኣስመራ። ትሕቲ እቲ ክሙር ካብ ቮልኬኖ ዝወፀ እሞ ተኾመረ ብዙሕ ዓመታት ማለት እዩ። እቲ ጸሊም ከውሒ ስለ ዘሎ ኣብ መንጎ ኣብትን ጠጠው በል ከምዚ ዓቋር ኮይኑ ይሕዞ። ሃብታም እዩ። ማይ ኣስመራ ኣብ ትሕቲ ምድሪ ሃብታም። ግን ዝናብ እንተ ደኣ ኣቋሪጹ፣ ብዙሕ እዋን ኣጻምእ እንተ ደኣ ነይሩ፣ ክትዓቁር ኣይትኽእልን ኢኻ። እሱ እዩ ጸገሙ። ሕጂ ካብ 5 ሜትሮ ነበረ ዒላ ናብ 6፣ ካብ 6 ነበረ ኣብ 10 እንዳወረደ እዩ ዝኸይድ። ሓንቲ ከተማ ጽቡቕ ኣቃውማ ናይ ህንጻታት ጥራይ ኣይኮኑን ዘገድስዋ፣ ልክዕ። ኣግራብ የገድስዋ። ልክዕ። ምኽንያቱ እቲ መልክዕ ናይ ወዲ ሰብሲ ገጽ ወይ ገለገለ ጥራይ ኣይኮነን፣ ጸጉሪ እውን ምስኡ ዝኸይድ እዩ ኢልኩምኒ ነይርኩም። ልክዕ። ሕጂ ከመይ ማለትኩም እዩ እዚ? ወዲ ሰብ ጸጉሪ ዘለዎ ዶ ጽቡቕ ወይስ ጸጉሪ ዘይብሉ? ጸጉሪ ዘለዎ እዩ ግሩም፣ እዋ። ግርማ ዘለዎ። ከተማ ኸዓ እንተ ደኣ ብዘይ ቆጽሊ፣ ብዘይ ገረብ ኮይና ኸዓ ደዘርት፣ ምድረ በዳ ትመስል። ግድነት ክፋል ናይቲ መልክዕ ናይ ከተማ ኣትክልቲ እዩ። እንታይ መስለካ፣ ከተማታትና ብኣግራብ ነወቅቦም። እዚ እቲ ቴማ ሓያል ወፍሪ ንሓያል ጻዕሪ ኣብ 2006 ዝተኣወጀ እዩ። ብኡ መሰረት ሕጂ ኩለን ከተማታትና ብኣግራብ ክነወቅፈን ኢና ጻዕሪ ንገብር። ሕጂ ካብኡ ብምብጋስ ኣግራብሲ ሃብትን ግርማን ጽባቐን ከተማ እዩ። ፍግረ መሬት ይከላኸሉልና። ሕጂ ፍግረ መሬት ክንብል ከለና ካብ ማይን ካብ ኣየርን ካብ ካምሲንን ይከላኸሉልና። ሕጂ ኣብዚ ኣግራብ ክንብል ከለና እዘን ኣብ ከተማ ዘለዋ ስየ ወይ ሸባኻ ጥራሕ ማለት ኣይኮነን። ኣብ ከባቢና ዘሎ ከም በዓል ቤት ጊዮርጊሽ፣ ሓዝሓዝ፣ ቦርቦሬላ፣ ኪዳነ ምሕረት፣ ማይ ኣንበሳ፣ ኤክስፖ፣ ማይ ጥምቀት ብምሉኡ ናይ ከተማ ኣግራብ ኢልና ኢና ንጽውዖ። ሕጂ በዚ መሰረት ሕጂ ንኹሉ ኣብ ግምት እቲና ኢና እቲ ንህቦ ዘለና። ወዲ ሰብ ክኣቱ ከሎ ኣብዚ ከተማ እዞም ጸዓዱ ኣነ ብዙሓት ቱር ገይረ እንድየ። ነዚ ኣትክልቲ ጥራሕ እዮም ጥምቱ። ግርም እዩ ዝብለካ። ነዚ ዘሎ እዚ ኣትክልቲ ናይ ቪላታት፣ በዓል ዝቡካ ቪላ ናይ ሓጹር፣ በብሓደ ከኣ ይጠቕስዎ፣ በብሓደ ከኣ ስእልዎ። እዚ እንታይ እዩ? ወዲ ሰብ እንታይ እዩ ዝስሕቦ? ጽባቐ ገረብ እዩ ዝስሕቦ። ካልእ ኣግራብ ዘለዋ ከተማ ማይክሮ ክላይሜታ ዝተሓለወ እዩ። ብዘይ ሃሩር እቶም ኣግራብ ዛሕሊ ይፈጥሩልካ። ኣብ ግዜ ዛሕሊ ከዓ ሙቀት ይፈጥሩ። በዚ ከዓ ነቲ ባላንስ ይሕልውልካ ማለት እዩ። ክሊማ ሲ ይሕልዎ፣ ቁሪ ከይከውን ሚዛናዊ ገብሮ። ኣብቲ ኢኮ ቱሪዝም ምትሓዝ ስለ ዘለዎ ከዓ ኣብ ቱሪዝም ናይ ባዕሉ ኣስተዋፅኦ ኣለዎ ማለት እዩ። ንዕኡ ክሪኡ፣ ንዕኡ ክዕዘቡ፣ ነተን ኣዕዋፍ ክዕዘቡ ዝመፁስ ብዙሓት ቱሪስት ስለ ዝመፁ ናይ ኣታዊ ምንጪ እውን ክኸውን ይኽእል እዩ። ኣጋጣሚስ ነቲ ገረብ እንድሕር ዓቂብናዮስ ነቲ ጽባቐ ናይ ካልኦት እንስሳታት እውን ነዕቅቦ ኣለና ማለት እዩ። ኣብ ከተማ ከዓ ካብ ሰብ ጥራይ ዝነብረላ ትኾን እንስሳታት ዝነብሩላ ከተማ ክትከውን ትኽእል ማለት እዩ። በለልታ ንእሽቶ ትኪ ናታ ጽልዋ ኣለዋ ኣብ ክሊማዊ ለውጥን ኣብ ሙቐት ዓለምን። ድምር እኩብ ናይዘን ቀጠንቲ ፈትልታት ትክታት ድማ ናብ ብከላ ኣየር ይቕየር። በዚ ድማ ከተማ ኣብ ጥዕናዊ ሳዕቤን ምስትንፋስ ጽሩይ ኣየርን ኮታ ንኽትነብረላ ይኹን ንኽትበጽሓ ኣይተብህግን። 70 ሚእታዊት ኣብ ዓለምና ዝርከባ ከተማታት ብክሊማዊ ለውጢ ዝተጸልዋ እየን። ነበርቲ ናይዘን ከተማታት ኣብ ሓደጋ ይርከቡ። ልዕሊ 90 ሚእታዊት ከተማታት ኣብ ገምገም ባሕሪ ዝርከባ ብምዃነን፣ ብሰንኪ ዋዒ ምድሪ ምልኣት ጽፍሒ ባሕሪ ክውስኽ ይረአ እዩ። ብኡ መጠን ጠንቂ ምንቅጥቃጥ ምድርን ዕልቕልቕን ዓበይቲ ማዕበላትን ይኽሰት። እምበኣርከ፣ ጽቡቕ መጻኢ ናይዘን ከተማታት እዚኤን ኣብአን ዝቕመጡ ሰባት እዩ ዝምርኮስ። ኣብዚ እዋን ልዕሊ ፍርቂ ካብ ህዝቢ ዓለምና ኣብ ከተማታት ሰፊሩ ኣሎ። ኣብ 2030 እቲ ኣብ ከተማ ዝቕመጥ ቁጽሪ ህዝቢ ብኽልተ ርብዒ ክውስኽ ከም ዝኽእል ይእመት። ኣስታት 69 ሚእታዊት ናይ ዓለምና ኣብ ሓምላይ ገዛ ጋዝ ይስራሕ። ሓምላይ ገዛ ጋዝ ብፋብሪካታትን ተሽከርከርትን ብዝወጽእ ትክታት እዩ ዝፍጠር። ከም ሳዕቤኑ፣ ቆጸላታት ኦዞን ይረቅቕ፣ ጸርግታት ብዘይ ዓጋቲ ናብ መሬት ይወርዱ። ምስ ምውሳኽ መጠን ሙቐት ዓለም፣ ኩነታት ኣየር ናብ ጓህሪ ይቕየር። ጠንቂ ዝተፈላለዩ ሕማማት ይኸውን። ከተማታት እናሰፍሓን መንበሪ ኣባይቲ እናወሰኻን፣ ነበርቲ ድማ ብዝተዓጻጸፈ ኣብ ዝውስኸሉ ዘሎ መዋእል፣ ነቶም ኣብኡ ዝነብሩ ህዝብታት ካብን ናብን ዝመልሳ መጓዓዝያን ካልኦት ጠንቂ ብከላ ዝኾና ዓበይትን ንኣሽቱን ኢንዱስትሪ ምኽንያት ጻዕቂ ሓምላይ ገዛ ጋዝ ከተማታትና የሰስና። ነዚ ሽግር ፍታሕ ክኸውን ዝኽእል ከኣ መስርሕ ምግራብ፣ ዳግመ ምግራብ እዩ። ኣብ ኣከባቢ ብከላ እዞም ኣግራብ ንርእሶም ወሲዶም ንዓና ኦክስጅን እዮም ዝህቡና። ኦክስጅን ወይ ከዓ ጥዑይ ኣየር ስለ ዝህቡና ኣብዚ ሕጂ ዓቢ ኣስተዋፅኦ ኣለዎ። እቶም ኣግራብ እንድሕር ኣልዮም እቲ ዝተበከለ ኣየር ንርእሶም ወሲዶም ንዓና ጥዑይ ኣየር ክህቡና። ሕጂ ኣብዚ ቀሊል ኣበርክቶ ኣይኮነን ዘለዎ። ንኣብነት ሕጂ ብከላ ናይ ስካሪኮ እንድሕር ርኢና እቲ ኣብኡ ዝወፅእ ጨና ኣብ ቤተ ጊዮርጊስ ዘሎ ቀላሚጦስ ተዘይህሉ ነይሩ እዛ ከተማ ካልእ መልክዕ ምሃለዋ ነይሩ። ብዙሕ ጨናስ ነዚ ከተማስ ምበከለልና ነይሩ። እሳቶም ስለ ዘለዉ ግን እቲ ዝተበከለ ኣየር ንርእሶም ወሲዶም ንዓና ጽሩይ ኣየር ይህቡና ኣለዉ። ሕጂ ኣብዚ ናቶም ኣስተዋፅኦስ ጎልሑ ይረኣየካ። ብከላ ኣየር ንምፍጠር ነጊረካ እንዲያ ቅድም ኣቢለ ጢልያን እታ ስሞል ኮቴጅ ኢንዳስትሪ እዮም ሰሪሖም። ንኣሽቱ ኢንዳስትሪ። ላዕሊ ተበልና ታሕቲ ተበልና ጢልያን ኮቴጅ ኢንዳስትሪ ብኢድ ስራሕ፣ ብኣርቲዛን ስራሕ፣ ጥበብ ስራሕ። እተን ዓበይቲ ዝበሃላ ከዓ ናይ እንዳ ፎርኖ እንዳ ጡብ፣ ፎርኖ ናይ ኖራ መፍልሒ ሓፂን ነይራ። ንሰን ከዓ ካብታ ማእከል ከተማ ኣርሒቖመን እዮም። ሕጊ ነይሩ ዝበልኩ ከምኡ እየ። ብሕጊ እዩ ዝኸይድ ነይሩ። ከምዚ ሕጂ ሲ ዘይተገብአ ፎርኖ ኣብ ማእከል ከተማ ክትገብሮ ከለኻ ትኪ ዘውፅእ ዋላ ናይ ባኒ፣ ባኒ ሕጂ እንጌራ እዩ። እቲ ካብኡ ዝወፅእ ትኪ ግን ክስታይ ፉርናስ ስለ ዝኾነ እቲ በርኒንግ ሲስተም ኩሉ ሻዕ ይብክል እዩ። ጥልያን ኣብቲ ግዜ እቲ ዝተኻእለ መጠን ካብታ ከተማ ከም ዝወፅእ እዮም ገይሮሞ። እቲ ኢንዳስትሪያል ኤርያ ዝበሃል ሽዓ ንእሽተይ ነይራ ከተማ ኣብ ክልል ገይሮማ። ሕጂ ተዋሒጠን እየን። ኣብ ገዛ ሓደ ሰብ ካብ ብክለ ኣየር ንምክልኻል ኢሉ ክተክል ይኽእል እዩ። ንኣብነት ክልተኣዊ ጥቕሚ ዘለዎም ከም በዓል ኮኽ፣ ሜለ፣ ካዝሚር ዝኣመሰሉ ፍሩታታት ተኺልካ በቲ ሓደ መግቢ ትረክብ፣ በቲ ሓደ ኸዓ ጥዑይ ዘይተበከለ ኣየር ናይ ምርካብ ተኽእሎ ኣሎ። ከመይ እዮም እዚኦም ብልጫታቶም ዝያዳ እስከ? እወ፣ እዚኣቶም ክትጠቕሶም ዝጸናሕካ እዞም ቱፋሕ፣ ኩኽ፣ ሜለ፣ ካዝሚር ንወዲ ሰብሲ ንመግብነት ስለ ዝጥቀሞም፣ ብኻልእ ኣዘራርባ ኣብ ዕዳጋ ኣውዲኡስ ናይ ኣታዊ ምንጪ እዮም። ስለዚ ኣገዳስነቶም ልዑል እዩ። ምኽንያቱ ሕጂ ሰብ እንታይ ይገብር ኣሎ? እቶም ዝተኸሎም ሜለ ይኹን ኩኽ ድሮ ኣብ ፍርያት ኣዋሪዱስ ካብኦም ተጠቀምቲ ክኾኑ ኣሎ። ጥልያን ገረብ ክተኽሉ ከለዉ ኣብ ገዝኦም ቀዳመይቲ ወይኒ እያ፣ ካልኣይቲ ኮኽ እያ፣ ሳልሰይቲ ካዝሚር እያ፣ ራብዐይቲ ፊኩስ እያ። እዛ በለስ ጥልያን ትበሃል ፊኮ። ኣብ ዝኾነ ቪላ ናይ ጥልያን ዝገርም፣ ዘገርም፣ ኩሉ ሻዕ ዝገርመኒ እዘን ኣርባዕተ ፍረ ነይረን። እቶም ኩሎም ቪላ ዝሰርሓና ሓበሻ ብጀካ ብመንደቕን ብሰርቪስን ካልእ ቁሩብ እንታይ ጀሚርና ንሕና ኣብቲ ሓጹር ዕምባባ ምግባር፣ ፍረ ዝህብ ገረብ ግን ኣይንገብርን። ሕጂ ይጅምር ኣሎ እቲ ሴንቲመንት እምበር 500 ሜትር ኳድሮ እንተሂቦምና እተን 100 ሜትር ኳድሮ ክስታይ እየን። 180 ሜትር ኳድሮ እተን ገዛ እየን። እቲ ካልእ በቃ ቸመንት ጌርካ፣ ገለ ጌርካ፣ ያ ጌርካ፣ ሃህ ዝበለ ስለምንታይ ዝተኽሎ? ግርማ ህብ እኮ እዩ፣ መልክዕ ህብ እኮ እዩ። እቲ ሓጹር ዝግበር ንመልክዕ ከይኮነሲ ሰብ ከይሪኦም እዮም ዝገብርዎ። ኣብ ከተማ እንተ ብፍላጥ እንተ ብዘይፍላጥ ካብ ናይ ገጠር ወይ ከዓ ናይ በረኻ ኣግራብ ኣብ ከተማ ይትከሉ እዮም። ሕጂ ናይዚኦም ሳዕቤናት ከ እንታይ እዩ? ሳዕቤናቶም እንታይ መስለካ? ምስቲ ጽባቐ ከተማ ኣይከዱን እዮም። ምኽንያቱ ማርሻቤዲ የበላሽውልካ። የንቁዕዎ። የንቁዕዎ። ብሰራውሮም ገይሮም ማርሻቤዲ የንቁዕዎ። ኣብ ሓደ ሓደ እውን ኣብ ገዛውቲ እንዳኣተው እውን ሳዕቤን ከምጽኡ ይኽእሉ እዮም። ኣብቲ መሰረት ናይቲ ገዛ ኣትዮም ሓፍ ኣብሎ። ሓፍ ከብልዎ ይኽእሉ እዮም። ስለዚ ሲ ክሳዕ ዝተኻእለስ ኣብ ከተማ እንገብሮም ሲ ብመጽናዕቲ ኮይኑ ሲ ጽባቐ ከተማ ዘጉልሑን ነቲ ማርሻቤዲ ይኹን ገዛውቲ ከዓ ብሰራውሮም ጉድኣት ዘየውርዱ እንተኾኑ ንተኽሎም ተመረጽቲ ይኾኑ። ተመረጽቲ ይኾኑ።